سلام كبرات تعزبتنا كم يصنحكم على توزينا سبورت حزلكم قريبا زلخو ناتنايل زي ميكيلم أوغندا تنقرو زلا قطمات كوس اغري سيكافا ناي 19 عامت مال سنبت بناي ربعي فصامه صوتات قصيل نيروم عاوت زلمادا هاغراويت غانتا ኤርትራ ድማ ንመዘና هاغراويت غانتا ዛንዚባር بغفي حرتيعه ناب فرقي فصامه حليفام تمال سنبت باقوطاصر هاغرنا ساعات 4 دحر قطري دما ناي 19 عامت هاغراوين غانتات ኤርትራን ዛንዚባርን ግጥም ተሰላሲሉም ኣብታ هاغراويت غانتا ኤርትራ ቅድመን ድሕር ንዕረፍቲ ንጾታ ኣብ ታሕቲ ቁጥጥራ ብምእታው ዝለዓለ እጃም ዝተጻወተሉ ግጥም ካብ መዋል ተስፋይን ዓሊ ሱሌማንን ክልተ ክፍረክብን ከላ ንስትረፈት ሓንቲ ሾታ ድማ ሳይሞን ኣስመላሽ ኣመዝጊብላ ብዓባል ዝኾነ ውጽእ ድማ ብገፊ 5 ባዶ ብምዕዋት ናብ ፍርቂ ፍጻመ ዘሊላ ብዘይካዚ ኣብ ተመሳሳሊ ሰዓት ኣብ ከተማ ጉሉስ ተኻለ ጾታ هاغراويت غانታ ታንዛንያ ናይ 19 ዓመት ንኤንጋሪት ኡጋንዳ ኣብ ሜዳን ቅድሚ ደገፍታን 4 በቅልተ ብምርታዕ ናብ ዝቕጽል መድረኽ ዘሊላ በአጠቃላይ ለንክረ ኣብዚ ከድ ዘሎ ግጥማት ኩዕሶ እግሪ ሴካፋ አፍሪካ ሃገራዊን ጋንታታት ኤርትራ ኬንያን ታንዛንያን ሱዳንን ምሕላፈን አረጋግጸን ኣለዋ ኣብቲ ካብ ከተማ ጉሉ 80 ኪሎ ሜትር ርሒቁ ኣብ ከተማ ጅንጃ ተደኪኑ ዝርከብ ስታዲየም ንዝተሰላሰለም ናይ ኤርትራ ዛንዚባርን ጾታ ኣባላት ማሕበረኮምን ነበርቲ ኡጋንዳን ነቲ ግጥም ድምቀት ንምሃብ ካብ ዝተፈላለዩ ቦታታት ተኣኺቦም ብምኻድ ነታ መዓልቲ መቐረት ክህልዋ ገይሮም እዮም ኤርትራ ናይ ፍርቂ ፍጻመ ጾታ ረቡዕ 2 ጥቅምቲ አንጻር ኬንያ ክኸውን እዮም هاغراويت غانتا قددم بشكرتا ኤርትራ ንመበል 86 ግዚኡ ኣብ ዓዲ እንግሊዝ ዮርክሽረ ዝተሰላሰለ ዓለም ውድድር ማራቶን ወርልድ ቻምፒዮን ክትሳተፍ ድሕር ምጽናሕ ትማል ሰንበት እቲ ውድድራት ተዛዚሙ ትማሊ ናይ ዓበይቲ ተቀዳደምቲዮም ካብ ሊድስ ክሳብ ሃርጎይት 260.7 ኪሎ ሜትር ዝዝርጋሑ ውድድር አካይዶም ኣብ ሰዓት ድማ 40.37 ኪሎ ሜትር ፍጥነት ነይርዎም ኣብ መወዳእታ ድማ ዴንማርካዊ ማደስ ከበ ደረሰን ንውድድሩ ብ6 ሰዓት 27 ደቂቃን 28 ካሊትን ቀዳማይ ኮይኑ ክፍጽም እንከሎም ኣብዚ ውድድር ንኤርትራ ዝወከሉ ፕሮፌሽናል ተቀዳደምቲ መክሰብ ደበሳይ ዳንኤል ተክለሃይማኖት ናትናኤል ብርሃነ መርሃ ቅዱስ ብሰንክት ዝነበረ ሓያል ዝናብ ውድድሮም ክፍጽሙ ኣይከኣሉን زباوي وددر كوعس اغري ህጻናት ማለት ኦሎምፒ አፍሪካ ዝሓለፈ ቀዳም ሰንበት ኣብ ኣስመራ ተኻይዱ ኣብቲ ናይ መዛዘም መዓልቲ ኮሚሽነር ባህልን ስፖርትን ኣምባሳደር ዝመረት ክለን ላዕለውት ሓለፍቲ ኮሚቴ ኦሎምፒክ ኤርትራን ከምኡውን ኣዋሃዲት መደባት ውድድር ትካል ኦሎምፒ አፍሪካ ሚስ ኮምባ መሬምን ካብ መኽፈቲ ክሳብ ምዛም ናይቲ ውድድር በኣካል ተረኺቦም ተዓዚቦም ማእከል ኦሎምፒ አፍሪካ ኣስመራ ምስ ትካል ኦሎምፒ አፍሪካ ሃገራዊ ኮሚቴ ኦሎምፒክን ብምውሃድ ዝወደቦ ትምህርተ ውድድር ኣብ ኩዕሶ እግሪ ህጻናት ዕድመ 12 14 ዘጠቃለለ ነይሩ ኤርትራ ሱዳንን ጫድን ዝርከበን 5 ማእከላት ኩዕሶ እግሪ ህጻናት ድማ ተሳተፍቲ ናይቲ መደብ ነይረን كبرات عزبتنا نلوم علت زي تدالو زينا سبورت أبزي تزازيم لهم